በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ሰዝራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም አቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሃ ሕዳር ዕለት 25 ዓመታዊ ክብረ በዓል ናይ ቅዱስ መርቆሬዎስ ሰማዕት እዩ። እንኳዕ ናብዚ ክብረ በዓል ድማ ብሰላም ኣብጽሐና አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ መርቆሬዎስ በረከቱ ይሕደረና። ሰላም ለከ መርቆሬዎስ ዘሮም መስተጽነ ፈረስ ጸሊም አመ አንደዶ ተህቴከ ውሉደ መርገም ቅሱፍ አባልክ እንተ ውህዘ ደም አርአያ ዝናም ብዙህ አጥፍኦ ለፍህም ይብል አርኬ ናይ ዕለቱ በረከትን ረድኤትን ናይ ቅዱስ መርቆሬዎስ ምስኩላትና ይኹን አሜን። 25 ሕዳር እንኳዕ ናብ ዓብይ ሰማዕት ቅዱስ መርቆሬዎስ ፒሉፓዴር ዓመታዊ ናይ ዕረፍቲ በሰላም በዓል በሰላም ኣብጽሐና አሜን። ቅዱስ መርቆሬዎስ ሃያል ንክርስትና ሃይማኖት ዝኽፈል ዓብይ ዋጋ ሰማዕትነት ስለ ዝኾነ ቤተ ክርስቲያን ንሰማዕታት ፍሉይ ክብሪ ኣለዋ። ካብ ኮኸብ ከም ዝበልጽ ካብ ኩሎም ሰማዕታት ድማ ቅዱስ ጊዮርጊስን ቅዱስ መርቆሬዎስን ዝኣመሰሉ ክብሮም ብጣዕሚ ዝዓበየ እዩ። ንቅዱስ መርቆሬዎስ ብዙሕ ግዜ ሊቃውንቲ ካልእ ወይ ከዓ ካልኣይ ሊቀ ሰማዕታት ክብሉ ይገልጽዎ። ጥንተ ነገሩኸ ከመይ እዩ እንተበልና ኣብ ኣከባቢ መጨረሽታ 200 ክፍለ ዘመን ካብ ግዝኣት ሮም ኣብ ሓደ ኣስሌጥ ወይ ምስ ኣቦኡን ሰበይቱን ዝነብር ኣሮስ ዝብልዎ ሰብ ይነብር ነበረ። ሰበይቱ ጽባቐ ገጻ ዝሰመረላ ንሱ እውን ቅንዕና ዘሎ እኳ እንተኾኑ ዘምልኽዎ ግን ንጣዖት ነበረ። ሓደ መዓልቲ ኣሮስ ንሰበይቱ ኣብ ቤት ገዲፍዋ ንሃደን ምስ ኣቦኡ ወፀ። ከም ልማዶም መፅመዲኦም ኣስተኻኺሎም ተሓብኡ እሞ ናይቲ መፅመዲ ደወል ምስተቃጨለ እንስሳት ተታሒዝልና ኢሎም ምስ ጎየዩ ኣዒንቶም ዝረኣዮ ነገር ብምስንባድ ከም ዝፈዙ ገበሮም። ክልተ ገጻተ ከለባት ኣብ ውሽጢ እቲ መጫወዳ ተታሒዞም ነበሩ። እዚኣቶም ፍጡራን ሰባት እዮም፣ ግን ብዘይተፈልጠ ናይ ተፈጥሮ ኣጋጣሚ ከምዚ ከም ዝኾኑ ይእመን። ግን ብጣዕሚ ግዙፍ ካብ ክሳዶም ንላዕሊ ከም ከልቢ፣ ማዓንጠኦም ከም ሰብ፣ ጉልበቶም ከም ኣንበሳ ክኸውን ከሎ ታሕተዋይ እግሮም ዝወዓየ ናይ ርእሲ ሓፂን እዩ ዝመስል። እዞም ፍጡራን ሰማያዊ እንተዘይኮይኑ ምድራዊ ፍጡር ኣይክእሎምን እዩ። ነንበሳን ነብርን ከማን ከም ጨርቂ በጣጢሶም ይድርብዎም ከም ዝነበሩ ይንገር። ኣዒንቶም ከም እሳት ስለ ዝነድድ ዝነበረ ምንም ትኽኢሉ ክርእዮም ኣይክእልን። ምስጢሮም ዝፈልጦ ግን ዝፈጠሮም ኣምላኽ ጥራይ እዩ። ናብቲ ዝቐደመ ነገርና እሞ ንመለስ። ኣሮስን ኣቦኡን ኣብ ዝረኣይዎም ግዜ ሰንቢዶም ወደቑ። እቶም ገጻተ ከለባት ነቲ ናይ ሓፂን መፅመዲ ከም ፈትሊ በጣጢሶም ንኣቦ ኣሮስ ብቕፅበት በልዕዎ። ንኣሮስ ክበልዕዎ ክብሉ ግን ሃንደበት ቅዱስ መልኣኽ ወሪዱ ብእሳት ሰይፊ ሓፀሮ። ንኣቦ ሕጉ ንቅዱስ መርቆሬዎስ እቶም ገጸ ከለባት በልዕዎ። ንኣቦኡ ንቅዱስ መርቆሬዎስ ግን ንቅዱስ መርቆሬዎስ ዝተባረኸ ውላድ ክወልድ ስለ ዝኾነ እግዚአብሔር መልአኽ ቅዱስ መልአኽ ወሪዱ በእሳት ሰይፊ ሓፀሮም ይብለና ማለት እዩ። ካብኡ ዝወፅእ ቅዱስ ፍሬ ስለ ዘሎ ከይትትንክፍዎ በሎም። ሽዑ ንሽዑ ድማ እቲ መልአኽ ነቲ ሓይሎም ኣጥፍኦ። በዚ ግዜ ክልቲኦም ናብ ኣሮስ መፂኦም ሰገድሉ። ኣሮስ ድማ ናብ ቤቱ ወሲዱ ሓቢኡ እቲ ዝኾነ ኩሉ ንሰበይቱ ነገራ። ቁሩብ ፀኒሓ ድማ ፀኒሳ ወለደት። ንወዶም ፒሉፓዴር ወይ ከዓ ፒሉፓቴር ክብሉ ስም ኣውፅኡሉ። ንቅዱስ መርቆሬዎስ ቅድም ፒሉፓዴር እዩ ዝበሃል ነይሩ። ትርጉሙ ድማ መፍቀሬ ኣብ ማለት እዩ። ሽዑ ኣሮስ ንሰበይቱን ንወዱን ነቶም ክልተ ገጻተ ከለባትን ሒዙ ናብ ቤተ ክርስቲያን ከይዱ ተጠመቐ። ኣቦ ካህናት ንዕኡ
ንሰበይቱ ከዓ ታቦት ንወዱ ድማ መርቆሪዎስ ክብሉ ሰየምዎም። መርቆሪዎስ ማለት ድማ ገብረ ኢየሱስ ክርስቶስ አገልጋሊ ናይ ኢየሱስ ክርስቶስ መከም ማለት እዩ። ድሕሪኡ ድማ ደስ እናበሎ ንክርስቶስ እናምለኹ ንነዳያን እናዘከሩ ንወዶም ንቅዱስ መርቆሪዎስ አዕበዩ። ነገር ግን ናይቶም ገጻተ ከለባት ወረ ብምስምዑ ንጉስ እንተዘየምጻእካዮም በሎ ኖህ ጸልዩ ናብ ሓይሎም መሊስዎም ስለዝነበረ ገና ገጾም ክግለጽ ከሎ ብዙሓት አህዛብ ብስምባደ ሞቱ። ንጉስ ድማ ስለዝፈርሐ ንኖህ ናይ አጽዋር መኮንን ገበሮ። ኣብ ግዜ ኩናት ድማ እቶም ገጻተ ከለባት ሓይሎም ስለዝምለስ ተሸኒፉ ኣይፈልጥን ነበረ። ሓደ ግዜ ግን ነቶም ክልተ ገጻተ ከለባት ንጉስ ኣታሊሉ ወሰዶም። ሃይማኖቶም ክኽሕዶም ክብል እምቢ ብምባል እቲ ሓደ ክቕተል ከሎ እቲ ሓደ ኣምሊጡ ጠፍአ። ኣብቲ ወርሓት ድማ ኖህ ንኹናት ወፂኡ ተማረኸ። ንጉስ ድማ ንታቦት ክምርዓወኪ ስለዝበላ ንወዲ 5 ዓመት ወዳ ንቅዱስ መርቆሪዎስ ሒዛ ተሰደደት እሞ ኣብ ስደት ቁሩብ ምስ ጸንሐት ግን ንበዓል ቤታ ንኖህ ረኣየቶ። ንሳ እኳ እንተፈለጠቶ ንሱ ዘንጊዕዋ ነበረ። ድሓር ግን ብህፃን መርቆሪዎስ ምኽንያት ክዝክር ብምኽኣሉ ደስ በሎም። ኣብኡ ኣብ ዙርያ ሮም ከለው ድማ እቲ ሓደ ገጸ ከልብ መጺኡ ረኸቦም። በዚ ምኽንያት ድማ ኣብ ሃገረ ስደት እውን መኮንን ኮይኑ ተሾመ። ኣብኡ ድማ ቤተ ክርስቲያን ሃኒጹ ንቤቱ ቤተ ነዳያን ገይሩ ኖህ ንዓመታት ነበረ። ቅዱስ መርቆሪዎስ መንእሰይ ምስ ኮነ ወለዱ ታቦትን ኖህን ዓረፉ። ንሱ ምስ መሓዝኡ ገጸ ከልብ ኮይኑ ብጾምን ጸሎትን ክነብር ከሎ ኣብ ክንዲ ኣቦኡ ናይ ኣጽዋር መራሒ ገበርዎ። ኣብ ኩናት ኣዝዩ ሓያል ብሰባት ድማ ፍጹም ተፈታዊ ናይ ጾምን ናይ ጸሎትን ሰብ ኮነ። ኣብቲ ግዜ ግን ቅዱስ ዳክዮስ ንክርስቶስ ብምኽሓዱ ኣብ ልዕሊ ምእመናን ሞት ተኣወጀ እሞ ኣብ ግዚኡ ድማ ናይ በርበር ሰባት ኣብ ልዕሊ መንግስቲ ሮም ኩናት ብምልዓሎም ዳክዮስን ቅዱስ መርቆሪዎስን ኩናት ወፁ። ነገር ግን ሰብ በርበር ብዙሓቶም ከም ሑፃ ፈሲሶም ንጉስ ምስ ረኣየ ሰንበደ። ንጽባሒቱ ቆጸራ ተታሒዙ ቅዱስ መርቆሪዎስ ምስ ጸለየ ቅዱስ ገብርኤል ወሪዱ ሴፍ ሃቦ። ንጽባሒቱ ድማ እንታይ ይሓይሽ ምስ ተባሃለ ድማ ቅዱስ መርቆሪዎስ ኣነ ባርያ ናይ ክርስቶስ ስለዝኾንኩ ንበይነይ ክወጾም እየ ምስ በለ ሰሓቕዎ። ንሱ ግን ኣብ ጸሊም ፈረሱ ምስኡ ዝዓበየ እዩ ተጻዒኑ ንሰብ በርበር ጽልኢ ይትረፍኩም ብሰላም ኪዱ እንተበሎም ተላገጽሉ። ኣብታ ግዜ ድማ ጸሎት ኣብጺሑ ናይቲ መልኣኽ ሴፍ ምስ መዘዞ እቶም ብዙሓት ወደቑ። ካብቶም ሰብ በርበር ድማ ንወረ ነጋሪ እኳ ዝተረፈ ኣይነበረን። እቲ ነገር ኣብሮም ምስ ተሰምዐ ዓብይ ሓሴት ኮነ። ነገር ግን ከሓዲ ዳክዮስ እቲ ዓወት ናይ ጣዖታተይ ናይ በዓል ኣጵሎን እዩ ብማለቱ ቅዱስ መርቆሪዎስ ክሓዝን ሓደረ። ኣብ ሳልሳይ መዓልቲ ንጣዖት ሰውኡ ዝብል ትእዛዝ ካብ ንጉስ መጸሞ። ቅዱስ ግን ናብቲ ኣደባባይ ከደ። ናይ ክብሪ ልብሱን መዕጠቂኡን ኣውፂኡ ኣብ ቅድሚ እቲ ንጉስ ወርወሮ። ሃብትከ ወክብርከ ይኩንከ ለሃጉል ሊተሰ ክብርየ ክርስቶስ ውእቱ። ንዓይሲ ክብረይ ክርስቶስ ስለዝኾነ ንብረትካ ንጥፍኣት ይኹንካ ክብል ድማ ንንጉስ ኣብ ኣደባባይ ዘለፎ። ዳክዮስ ድማ ብቁጣዓ እሳት አንዲዱ ናይ ሓፂን ዓራት ሰሪሑ ንቅዱስ መርቆሪዎስ ኣብ ልዕሊኡ ኣደቀሶም። ንሱ እውን ኣይኣኸለን። ወታደራት እናተፈራረቁ ምስ ቀጥቀጥዎ ደሙ ፈሲሱ ነቲ እሳት ኣጥፍኦ። ንኸምኡ እዮም ሊቃውንቲ ኣመ አንደዱ ለዓሌከ ውሉደ መርገም እምቅሱፍ ኣባልከ እንተ ውሃዘ ደም ኣርኣያ ዝናም ብዙሕ ኣጥፍኦ ለፍህም ዝበልዎ። ድሕሪ ድማ ወሲዶም ኣብ ውሽጢ ቤት መሕጸቢ ደርበይዎ። ንክርስቶስ መታን ክኽሕዱ ብጥምየት ብግርፋት ብእሳት ብስሕለት ኣሰቃዮ። ኣብ መጨረሻ ግን ኣሳቅዮም ክቐትልዎ ናብ እስያ ሰደዶ። ኣብቲ ስፍራ ድማ ብዙሕ ተሳቅዩ 25 ሕዳር ክሳዱ ሰየፍዎ። ንሱ ምስ ዓረፈ ድማ እቲ ዝተባረኸ ፈረሱ ንዓመታት ወንጌል ሰበኸ። ንኣረማውያን ድማ ካብ ብዝወፀ እሳት ኣጥፍኦም።
ተአምረኛን ሓያልን ሰማዕት ቅዱስ መርቆሬዎስ ኣብ 200 ዓመተ ምህረት ከም ዝተወልደ ኣብ 220 ዓመተ ምህረት መከራ ምቕባል ምስ ጀመረን ኣብ 225 ዓመተ ምህረት ድማ ሰማዕት ከም ዝኾነን ይእመን። ናይዚ ቅዱስ ክብሪ በዓል ዓብይ በዓል ሎማዓንቲ እዩ። በረከቱ ይሕደረና። ኣምላከ ቅዱስ መርቆሬዎስ ብዝኸበረ ቃል ኪዳኑ ይሓልወና፣ ካብ ርስቱ ድማ ኣየውፀና፣ ካብ በረከቱ ድማ ይኽፈለና። ኣሜን። ሕዳር 25 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ መርቆሬዎስ ሰማዕት፣ ቅዱሳን ወለዱ ታቦትን ንሁን ወለዱ፣ ቅዱስ ሮማኖስ። ወርሓዊ በዓላት ድማ ኣቡነ ኣቢብ ኣባቡላ፣ ቅድስት ቴክላ ሃዋርያዊት፣ ቅዱስ ኣበረከዙን ሰማዕት፣ ቅዱስ ድማዲዮስ ሶርያዊ፣ ቅዱስ ኣቡፋና ጻድቅ፣ ዓብይ ኣባ ጲላሞን። በረከቶም ይሕደረና። ናይ ዕለት 25 ስንክሳር ኣብዚ ይፍጸም። በረከት ናይ ኩሎም ቅዱሳን ይሕደረና። ኣሜን። ከምኡውን 26 ስንክሳር ንቕጽል። ናይ 26 ሕዳር ስንክሳር ንቕጽል። ኣሜን። ዓመታዊ ክብረ በዓል ኮከብ ገዳም ኣቡነ ሃብተ ማርያም እዩ። በረከቶምን ረድኤቶምን ምስ ኩላትና ይኹን፣ ብቃል ኪዳኖም ይሓልወና። ከምኡውን ወርሓዊ በዓል ናይ ኣቡነ ፍረሚናጦስ ሰላማ ከሳቴ ብርሃን፣ በረከት ረድኤትን ናይ ኣቡነ ሰላማ ከሳቴ ብርሃን ምስ ኩላትና ይኹን፣ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ ኣሜን። ኣቡነ ሃብተ ማርያም ጻድቅ። እዞም ጻድቅ ናይ ሃገርና ኮኸብ ገዳም እዮም። ጽድቅን ትሩፋትን ከም ኣቡነ ሃብተ ማርያም ከም ዝብሉ ኣበው ባሕሪ ካብ ዝኾነ ብጣዕሚ ህይወቶም ቁሩብ ንበረከት ንካፈል። እዞም ጻድቅ መካነ ምውላዶም ኣብ ውሽጢ ሽዋ የራውዒ ክኸውን ከሎ ኣቦኦም ፍሬ ብሩክ ኣዲኦም ከዓ ቅድስቲ ዮስቲና ትበሃል። ብፍላይ ቅድስቲ ዮስቲና ብጣዕሚ ጽብቕቲ ተፈታዊት ምጽዋት ብርኽቲ ሰበይቲ ነበረት። ከምኡውን ቅድሚ ጻድቅ ኣቦና ምውላዱ መኒና ናብጩ ዝበለ በረኻ ኣትያ ነበረት እሞ ግን ዝበቕዐ መናኒ ኣቦ ረኸባ እሞ ካብ ማህፀንኪ ሕያዋይ ወይ ሩህሩህ ናይ ቅድስቲ ስላሴ ባርያ ኣሎሞ ተመለሲ ኢልዋ እንደገና ተመለሰት። ንጻድቅ ኣቦና ወሊዳ የዕብያ እንደገና ንኻልኣይ ግዜ መኒና በተጋድሎ ጸኒሓ 7 ኣኽሊላት ተቐቢላ ዓረፈት። ናብ ናይ ጻድቅ ኣቦና ዜና ህይወት ክንምለስ ኣቡነ ሃብተ ማርያም ገና ህፃን እንከለው ምስ ኣዲኦም ቆይሞም ከቐድሱ ከለው እግዚኦም መሐረኒ ክርስቶስ ክበሃል ሰሚዖም ነዛ ጸሎት ብህፃን አንደበቶም ሒዞም ለይቲ እንዳተንስኡ በጃኻ መሐረና እንዳበሉ ይሰግዱ ነበሩ። ወዲ 5 ዓመት ህፃን ከምዚ ክገብር ምርኣይ ብእውነት የደንቕ እዩ። ቁሩብ ዕብይ ኢሉ ኣብ ጉስነት ከለውን ፍጹም ተሓራምን ጸዋምን ነበሩ። ጸጋኦም ስለ ዝበዝሓሎም ቆልዓ እንከለው ብዙሕ ተኣምራት ሰሪሖም እዮም። ናይ ፈጣሪኡ ስም ዘቃለለ ሓደ ጓሳ እውን ኣብ ልዕሊ ኣየር ሰቒሎም ኣውዒሎሞ እዮም። ድሕሪኡ ግን ንኣካለ መጠን ምስ በጽሑ ናብ ትምህርቲ ቤት ኣትዮም መጻሕፍቲ ከዓ ኣጽኒዖም መነኑ። ብናይ ኣባ መልከ ጸዲቅ ኢድ ድሕሪ ምምንኳሶም ዝሰርሕዎ ትሩፋትን ዝነበሮም ተጋድሎን ግን ብናተይ ድኻምነት ድኹም ሰብ ክዝርዝር ኣይከኣልን እዩ። ኣብ ውሽጢ ባሕሪ ሰጢሞም 500 ግዜ ይሰግዱ። በብመዓልቱ 40 ወንጌልን 150 መዝሙረ ዳዊትን ይጽልዩ። መጽሓፍ ቅዱስ ምንባብ ዓብይ ጸሎት እዩ እሞ ኣብ 40 መዓልቲ ቀጺሎም እውን ኣብ 80 መዓልቲ ሓንቲ ግዜ ጥራይ ይምገቡ ነበሩ። መግቦም ከዓ ሳዕርን ቆጽልን ጥራይ እዩ። በብዕለቱ ብዘይ ምቁራጽ ማዕጠንቲ የዕርጉ ካህን ስለ ዝኾኑ ዘወትር ብንጽህና ቅዱስ ስጋኡ ይበልዑ፣ ክቡር ደሙ ይሰትዩ። ብፍጹም ኣብ ውሽጢ ልቦም ቂምን ክፍኣትን ኣየሕድሩን ነበሩ። በረከቶም ይሕደረና። በዝን ብኻልእ ትሩፋቶምን ደስ ዝበሎ ጎይታ ድማ ነዞም ጻድቕ ናይ እሳትን ናይ ብርሃንን ሰረገላን ሂብዎም እዩ። ብኡ እንዳበረሩ ኢየሩሳሌም ይኸዱ ነበሩ። ድሕሪ ብዙሕ ናይ ተጋድሎ ዘመናት ድማ ናይ ክብሪ በዓል ቤት መድኃኔ ዓለም ክርስቶስ ኣላፍ መላእኽቲ ኣኸቲሉ መጺኡ ከምዚ በሎም፣ ስለይ ጥሜትን ጽምእን ስለ ዝተዓገስካ፣ ስለ ምናኔኻ፣ ስለ ዝተባረኸ ምንኩስናኻ፣ ስለ ንጹህ ድንግልናኻ፣ ቂምን በቀልን ስለ ዘይመሓዝካ፣ ስለ ንጹህ ክህነትካን ማዕጠንትኻን፣ ቅዱስ ወንጌል ብፍቕሪ ስለ ምንባብካን 7 ኣኽሊላት ክህበካ እየ።
ኣብ ሰማይ ድማ ኣብ ጎኒ መጥምቀ ቅዱስ ዮሃንስ 500 ናይ ዕንቂ ምሰሶታት ዓንዲ ዘለዎ ኣዳራሽ ይበካ ኣለኹ። ብስምካ ዝልምኑ ብቃል ኪዳንካ ዝምሕፀኑ ኩሎም ክምሕረልካ እየ። ኣማንየ በርእስየ ኢለካ ኣለኹ በሎም። ቅዱሳን መላእኽቲ ከዓ ሃብተ ማርያም ሓውና እናበሉ ሓቐፍዎ። ጎይታ ግን በታ ሰዓት 1:03 ኮይኑ ተረኣዮም እሞ ሓቂፉ 3 ግዜ ሰዓሞም። ካብ ፍቅሩ ጽንዓት ዝተለዓለ ድማ ነፍሶም ካብ ስጋኦም ተፈልየት። ብዝማሬ ከዓ ወሰድዋ። ነሓሴ 26 ንጻድቕ ኣቦና ዕለተ ጽንሰቶም እዩ። ጉንበት 26 ከዓ ልደቶም እዩ። ኣምላከ ቅዱሳን ኣምላከ ኣበው ወሰማያት ጣዕመ ፍቅሮም ክብሮምን ጸጋ በረከቶምን ይኽፈለና ኣሜን። መዝሙር ዘዳዊት መዝሙር 36 ከምዚ ይብል። ኦ እግዚአብሔር ሳህልኻ ክሳዕ ሰማያት እምነትካ እውን ክሳዕ ደበናታት ይበጽሕ ይቕረታ። ጽድቅኻ ከም ኣኽራን ኣምላኽ እዩ። ፍርድታትካ ገፊሕ መዓሙቕ እዩ። ጎይታዬ ንሰብን እንስሳን ትባልሆም ኢኻ። ኦ ኣምላኽ ሳህልኻ ክንደይ ክቡር እዩ። ደቂ ሰብ ከዓ ኣብ ትሕቲ ጽላል ኣኽናፍካ ይጸግዑ። ብስብሒ ቤትካ ይጸግቡ። ካብ ወሓዚ ባህትኻ እውን ተስትዮም። ናይ ህይወት ፈልፋሊ ኣባኻ እዩ እሞ ብብርሃንካ ብርሃን ንርኢ ኣለና ይብል። በረከት ናይ ቅዱስ ዳዊት ይሕደረና ኣሜን። ከምኡውን ኣቡነ ኢየሱስ ሞዓ ዝሃይቅ እግዚአብሔር ኣብ 13 ክፍለ ዘመን ንበዓል ኣቡነ ኢየሱስ ሞዓ እንተዘይተንስአልና ነይሩ ምናልባት ሎሚ ናይ ኢትዮጵያ ቤተ ክርስቲያን ሃገርና በዚ ንርእያ መንገዲ ዘይክንረኽባ ንኽእል ምነበርና። ሓቀኛታት ኣቦታትና ሓደ ካብቲ ፈጺሙ ዝቕርቅሮም ናይ ጻድቕን ሃዋርያን ኣቦ ኣቡነ ኢየሱስ ሞዓ ምዝንጋዕ እዩ። ንሶም ፍረ ሃይማኖት ኮይኖም ካብ ጽድቂ ፍሬኦም ኣላፍ ቅዱሳን ወሊዶም ንሃገርና ብወንጌል ትምህርቲ ብገዳማዊ ህይወት ከም እትምዕርግ ገይሮም እዮም። እስከ ስለ እዞም ጻድቅ ቁሩብ ነገራት ክነዕልል። ኣቡነ ኢየሱስ ሞዓ ዝሃይቅ ዝተወልዱ ጎንደር ናይ ቀደም ሰማዳ ወይ ከዓ ደህና ኣከባቢ ክኸውን ከሎ ስድራኦም ድማ ዘክርስቶስን እግዚእ ክብራን ይበሃሉ። ዝተወልዱሉ ብ1210 ዓመተ ምህረት እዩ። ነገር ግን ሓደ ምንጭታት ብ1196 ዓመተ ምህረት ይገብርዎ። እዞም ጻድቅ ምስ ክርስቲያን ወለዶም ብዝግባእ ዓበዩ። ኣብ ንእስነቶም ብብዙሓት ንስድሮኦም ይሕግዙ ነበሩ። ብዝተረፈ ግዚኦም ድማ ትምህርቲ ሃይማኖትን ስርዓትን የጽንዑ ነበሩ። ብ1240 ዓመተ ምህረት ግን ማለት 30 ዓመት ምስ መልኦም ነዚ ዓለም ምእንቲ ክገድፍዎ ሓሲቦም እውን ኣይተረፉን። ንፈጣሪ እንዳለመኑ ደብረ ዳሞ ኣተዉ። በቲ ወቅቲ ዳሞ ናይ ትምህርቲ ናይ ምናኔ ማዕከል ካብ ምዃን ሓሊፋ ናይ ኣቡነ አረጋዊ ሓምሻይ ናይ ወዱ ቆቢዕ ካልእ ዮሃን ነበሩ እሞ ናቶም ወዲ መዝሙር ኮኑ። ኣቡነ ኢየሱስ ሞዓ ኣብ ደብረ ዳሞ ኣብ ዝነበረዎ ግዜ መዓልቲ ክእዘዙ ክጥሕኑ ማይ ክቐድሑ ውዒሎም ለይቲ ፍርቁ ብጸሎትን ብስግደትን ዝተረፈ ሰዓት ድማ ቅዱሳት መጻሕፍቲ ብምግልባጥ ይሕልፍዎ ነበሩ። ኣብ መጨረስታ ልብሲ ምንኩስና ለበሱ እሞ ይቕሬታ። ኣብዚ ግዜ 37 ዓመቶም ክኸውን ከሎ ዘመኑ ከዓ 1247 ዓመተ ምህረት እዩ። እንሆ ድማ ኣብ ዳሞ ከለዉ መልአከ ሰላም ቅዱስ ገብርኤል ተገሊጹ ናብ ወሎ ሃይቅ ኪድ ብዙሕ ትሰርሖ ኣለካ በሎም። እንሆ ከዓ ብሓንቲ ግዜ ካብ ዳሞ ትግራይ ነጢቑ ሃይቅ እስጢፋኖስ ዓደምሓራ ወሎ ኣብጽሖም። ኣብኡ ድማ ን7 ዓመታት ኣብ ጴጥሮስ ወጳውሎስ ቤተ መቅደስ ብተጋድሎ ብስብከተ ወንጌል ብማዕፀንትን ኣብቲ ሃይቅ ውሽጢ ሰጢሞም ብምጽላይን ነበሩ። ቅድስናኦም ዝተመልከቱ ኣበው ድማ ብግዲ ኣበምኔት ገይሮም ሸመዎም። እዚ እዩ እምበኣር ኣብ ኢትዮጵያ ቤተ ክርስቲያን ዓብይ መሰረት ዝተጀመረሉ ኣጋጣሚ። እቲ ነገር ከምዚ እዩ። ስማ ፀዋውዓ ዝኸፍአት ዮዲት ጉዲት ን40 ዓመታት ነዛ ሃገር ከም ዘይነበረት እንተገበረታ ክርስትና ተዳኸመ።
بعد أملخو نجسة أبونا إيسوس مع ترجمو إيسوس كريستوس أشنفه معناتيو دما ሃይማኖቶም ዝቐንዐ ካብ 800 ንላዕሊ ክርስቲያን ኣከቡ ብሃገር ደረጃ ዓብን ናይ መጀመርታን ክበሃል ዝኽእል ቤተ መጻሕፍቲ ኣቆሙ እሞ እቶም ነቶም ኣርድእቲ ብቕንዕናን ብትምህርትን ኣብሲሎም ኣብ መንኮስዎም እሞ ኪዱ ነዛ ሃገር ምእንቲ ከተብርህዋ ተጋድሉ ኢሎም ኣፋነዎም ኣብ ማእከል እዞም ኩሎም ድማ ዓብይ ኣቡነ ተክለ ሃይማኖትን ኣቡነ በጸሎተ ሚካኤልን ከምኡውን ናይ ድሓር ፍረኦም ኣባ ጊዮርጊስ ዘጋስጫን ምጥቃስ ንኽእል። በዚ ምክንያት ድማ እዞም ጻድቅ ወላዲ ኣእላፍ ቅዱሳን ዝወለዱ ክበሃሉ ይነብሩ። እዞም ጻድቅ ካብዚ ብተወሳኺ ናይቲ ወቕቲ ንጉስ ሃፀይ ይኹኖ ኣምላኽ ብምምሃር ንሃገርና ንቤተ ክርስቲያንን ጠቃሚ ሰብ ገበሩ። ብግሎም ሃይቅ ውሽጢ ኣትዮም ክጽልዩ ከለዉ ናይ ብርሃን ምሰሶ ዓንዲ ይወርደሎም ነበረ። ሃይቅ እስጢፋኖስ ገዳም እውን ካብ ዝጠፍእ ድሕሪ 300 ዓመታት ኣቃኒዖሞ እዮም። ከምዚ እንዳበሉ ንቤተ ክርስቲያን ክትግሁ ብፍላይ ብኣበ ምኔትነት ኣብ ዝጸንሕዎ 45 ዓመታት ንዓይኖም ድቃስ ኣይተመነይን ጎኖም ድማ ምስ ድቃስ ተራኺቡ ኣይፈልጥን እንዘይሃሊ ዘበሰማያት ዓስቦ መጠነ ዓመታት 50 ኢሰከበ በገቦ ከም ዝብል ድሕሪዚ ዝዓርፍሉ ዕለት ምስ በጽሐ ጎይታናን መድኃኒናን ኢየሱስ ክርስቶስ ወሪዱ ቃል ኪዳን ሃቦም ካብ ዝውለዱ ኣብ 82 ዓመቶም ኣብ 86 ዓመቶም ዝብል እውን ኣሎ። ኣብ 1282 ዓመተ ምህረት ብዕለተ ሰንበት ዓሪፎም ተቐብሩ። ነሓሴ 26 ናይዞም ጻድቅ ዕለተ ጽንሰቶም እያ። ግንቦት 26 ድማ ልደቶም እዩ። ናይዞም ጻድቅ ክብሮም ብጣዕሚ ዝኸበረ እዩ እሞ ነኽብሮም። መድኃኒ ዓለም ካብ በረከቶም ይኽፈለና ኣሜን። ለይኩን በረከቶም ሕደረና። ናይ ናግራን ሰማዕታት ኣብ 600 ክፍለ ዘመን ናግራን ናይ ሕጂ የመን ናይ ክርስቲያን ሃገር ነበረት። ናይ ሳባ ግዝኣት ናትና ነገስታት ምስ ገደፍዋ ዝተከአ ፊንሃስ ድማ ጨካን ኣይሁዳዊ ስለ ዝነበረ ንናግራን ከጥፍኣ ተመነየ። ቀፂሉ ድማ ንሃገርኩም ከበጽሓ ኢሉ ብምትላል ኣተወ። ሽዑ ድማ ንኣህዛብን ካህናትን ኣኪቡ ንክርስቶስ ክሓዱ በሎም። ጽኑዓት ክርስቲያን ግን ኣይግበርን በልዎ። ንሱ ድማ ከፈራርሖም ሓሲቡ 4000 ዝኣኽሉ ካህናትን ዲያቆናትን ምሁራንን ጨፍጨፈሞ። ነዚ ገይሩ ሕጂኸ ደኣ በሎም እሞ እቶም ህዝቢ ግን ሕጂ እውን ካብ ፍቕሪ ክርስቶስ ዝፈልየና የለን በልዎ። እቲ ጨካን ፊንሃስ ድማ እንደገና ካብ ማእከል ህዝቢ ልዕሊ 4100 ዝኾኑ ጨፍጨፈ። ንዓቢ ቅዱስ ሂሩት ድማ መራሒ ህዝቢ እዩ እሞ ብዙሕ ኣሳቂዩ ሰየፎ። ንሰበይቱ ንቅድስቲ ድማሕ ድማ ንክልተ ኣዋልድ ደቃ ሰይፎም ናይ ደቃ ደም ኣስተይዋ። ድሕሪኡ ድማ ሰየፍዋ። ነዚ ተመልከቱ ናይ ናግራን ክርስቲያን ግን ኣብ ክንዲ ፍርሓት ብፍቓዶም እናጎየዩ ናብቲ እሳትን ሴፍን ተቐዳደሙ እሞ እታ ከተማ ድማ እናነደደትን ደም እናፈሰሳን ን40 መዓልታት ጸንሐት። ነዚ ዝሰምዐ ቅዱስ ኣፄ ካሌብ ናይ ሃገርና ንጉስ ድማ በፂሑ ነቶም ዝተረፉ ኣድሒኑ ንፊንሃስ ምስ ወተሃደራቱ ኣጥፍኦ። በረከቶም ይሕደረና ኣሜን። ኣምላክ ኣበው ወሰማያት ጣዕሚ ፍቕሮምን ክብሮምን ጸጋ በረከቶምን ይኽፈለና ኣሜን ይኩን። ሕዳር 26 ዝኽበሩ ዓመታዊ ናይ ቅዱሳን በዓላት ድማ ኣቡነ ኢየሱስ ሞዓ ዘሃይቅ፣ ኣቡነ ሃብተ ማርያም ንጹህ፣ ቅዱሳን ሰማዕታት ናግራን፣ ቅዱስ ሂሩት አረጋዊ፣ ቅዱሳን ቢላርያኖስን ኪልቅያን ታቱስቢያን ሰማዕታት፣ ቅዱስ ጎርጎርዮስ ዘደሰተ ሰንሲላ፣ ቅድስት ዮስቲና ብሩክት። ወርሓዊ በዓላት ድማ ቅዱስ ቶማስ ሐዋርያ፣ ቅዱስ ኣቡነ ሰላማ ከሳቴ ብርሃን። ነቲ መጓሰ ኣርኣያ ደኣ ኹንዎ እምበር ኣብ ልዕሊ እቶም ዝተዋህበኩም ጎይቶት ኣይትኾኑ። እቲ ሓለቓ ጓሶት
مستقلص دما زيصملو أخليل كبري كتقبلوا إخم كم خا أنتم من السي نتم زعابيخم تجزئوهم أملاخ النعبيات يمعاتهم نتحتات جنا صجاي نتحتات جنا صجاي هوم يبلنا سنكسار ناي 26 قدما بطرس معرف 5 كفقدي 3 مالتي ناي 26 سنكسار أبزي يفصم آمين ناي 27 ناي مدهاني ألم أملاخنا دما سنكسار نغصل آمين بسم آب ووالد ومنفس قدوس أحدو أملاك آمين محراتن أملاخنتن سلسنتن حادنتن لوهاتن أملاخنتن ناي مدهاني ألم أملاخنا مسكولاتنا يخون آمين بسم آب ووالد ومنفس قدوس أحدو أملاك آمين حدار 27 قدوس يعقوب زغمود እዚ ስም ኣብ ቤተ ክርስቲያንና ብጣዕሚ ዝነኛን ተፈላጥን እዩ። ቅዱስ ያዕቆብ ቁጽሩ ካብ ዓበይቲ ሰማዕታት ክኸውን ከሎ ኮኸብ ናይ ፋርስ ብምባል ድማ ይፍለጥ። ቅዱስ ያዕቆብ ዘገሙድ ጠቢቑ ይነበብ እሞ ተወሊዱ ዝዓበየ ኣብ 400 ክፍለ ዘመን ኣብ ውሽጢ ምድረ ፋርስ ናይ ሕጂ ኢራን እዩ። በረከቱ ይሕደረና ኣሜን። ሽዑ እዚ ሃገር ብሓደ ወገን ብርቱዓት ክርስቲያን ብኻልእ ወገን ድማ ንጣዖት ዘምልኹ ጨካናት ነገስታት ነበርዋ። ቅዱስ ያዕቆብ ድማ ብክርስትና ትምሕርቲ ዓብዩ ተመርዓወ። ምስቲ ኣብቲ ዘመን ዝነበረ ንጉስ ሰክራድ ድማ ብጣዕሚ ይፋተው ስለ ዝነበሩ ኣብ ውሽጢ እቲ ቤተ መንግስቲ ሽዩም ገይሩ ኣቐመጦ። ኣብ ውሽጢ ቤተ መንግስቲ ምቾት ዝበዝሖ ቅዱስ ያዕቆብ ናይ ጾምን ናይ ጸሎትን ህይወቱ እናዝሓለ መጸ። ብውሕድ ድማ እቲ ንጉስ ዝብሎ ኩሉ ዝፍጽም ሰብ ኮነ። ሓደ መዓልቲ ግን ሰክራድ ንቅዱስ ያዕቆብ ንእሳትን ፀሓይን ስገድ ንዕኦም ድማ ኣምልኮም ክብል ሓተተ እሞ ካብ መጀመርታ ዝተሸርሸረ ነገር ስለ ዝነበረ እሺ ደስ ይበሎ ኢሉ ንፀሓይ ሰገደ፣ ንዓ ድማ ኣምለኸ። እዛ ዜና ቦቶም ናይቲ ዘመን ክርስቲያናውያን ምስ ተሰምዐት ዓብይ ሓዘን ፈጠረት እሞ ብዓብኡ ድማ ሰበይቱን ኣዲኡን ሓብቱን ነዚ ምስ ሰምዓ መዓንጠን ሓረረ። በዚ ምክንያት ድማ ሰለስቲአን ተኣኪበን ሓደ ደብዳቤ ጽሒፈን ተፈራሪመን ለኣኻሉ። ናይታ ደብዳቤ ትሕዝቶ ከምዚ ይብል፣ ንስኻ ንክርስትናኻ ምኽሓድካ ሰሚዕና ሓዘና። በዚ ምክንያት ድማ ድሕሪ ሕጂ ኣብ ኣከባቢኻ ክንነብር ኣይንደልን ኢና እሞ ንዝሞተልካ ክርስቶስ እንተዘይ ኣሚንካ ንሕና ንዓኻ ከም ውሉድ ከም ሓውን ከም ሰብኣይን ክንኣምነካ ይኸብደና እዩ በልኦሞ። ነዚ ደብዳቤ ልኢኸናሉ ንሳተን ካብቲ ኣከባቢ ለቐቓ። ቅዱስ ያዕቆብ ነቲ ደብዳቤ ተቐቢሉ ናብ ቤቱ ኣትዩ ምስ ኣንበቦ ሰንበደ። ኣብታ ምድሪ ዘለዋኦ ኣዝማድ ሰበይቱ ኣዲኡን ሓንቲ ሓፍቱን ጥራይ ስለ ዝኾና ውሽጡ ተሸበረ። ተደፊኡ ድማ ኣምሪሩ ኣልቀሰ። ምስ መሰየ ድማ ኣብ ውሽጢ ቤቱ ናብ ዝነበረ ናይ ቀደም ናይ ጸሎት ቦታኡ ኸይዱ ተንበርከኸ። ምስ ንጉስ ኣብ ዝነበሮ ዘይግቡእ ቅርርብ ድማ ዝፈጸሞ ስሕተት ኩሉ ቁልጭ ኢሉ ተረኣዮ። ኣብ ቅድሚ ጎይታና ቆይሙ ድማ ኦ ጎይታይ፣ ኣብ ምድሪ ካብ ዘለዋ ናይ ስጋ ኣዝማደይ ምፍላይ ክንዲዚ ካብ ኣሸበረኒ ደኣ ካብ ፍቕርኻ ምፍላይ ደኣ ክንዲ ምንታይ የጨንቕ ይኸውን? ኣብ ቅድሚ ሰማያዊ ዝፋንካኸ ከመይ ኢለ እየ ክቐውም ክብል ኣምሪሩ ኣልቀሰ እሞ ሙሉእ ለይቲ ብንውዓትን ብጸሎትን ሓዲሩ ብንግህኡ ንስሓ ኣተወ። ካብታ መዓልቲ ጀሚሩ ድማ ፍጹም ብፍቕሪ ክርስቶስ ተጸምደ። ንጾምን ጸሎትን ፈተውቲ ገይሩ ድማ ካብ ናይ ንጉስ ኣደባባይ ተረፈ። እዚ ዝፈለጠ ንጉስ ሰክራድ ናብኡ ኣጸዊዑ እንታይ ኢኻ ኮንካ ስለምንታይ ከ ብኣምልኾ ካባይ ተፈሊኻ በሎ። ቅዱስ ያዕቆብ ድማ መሊሱ ንዝፈጠረኒ ክርስቶስ ገዲፈ ንዓኻ ብባዕድ ኣምልኾ ብጣዖት ክሐጉሰካ ዝግባእ ኣይኮነን ክብል ተዛረቦ እሞ ንጉስ ነዚ ቅዱስ ኣቐዲሙ ከታልሎ ፈተነ። እምቢ ምስ በሎ ግን ደሙ ኣብ ልዕሊ መሬት ክሳብ ዝንጽፍጸፍ ኣግረፎ ኣቐጥቀጦ። ጭንቂ መከራታት ድማ ረኣዮ። ቅዱስ ያዕቆብ ግን ኣብ ፍቕሪ ክርስቶስ ጸንዐ። በዚ ዝተበሳጨወ ንጉስ
ክቆራርጽዎ ግን ቀልጢፎም ከይቀትልዎ ኣዘዘ። ድሕሪ እታ መዓልቲ እናኣተው ካብ ኣካሉ ክቆርጹ ጀመሩ። ካብ ኣጻብዕቱ ጀሚሮም ኣእዳው ክሳብ መንኮቡ ብእግሩ ጀሚሮም ክሳብ ላዕሊ ቆረጹ። ማእከላይ ኣካሉ ጎንን ርእሱን ጥራይ ተረፈ። እዚ ኩሉ ክኸውን ከሎ ንሱ ንጎይታ የመስግኖን ይጽልን ነበረ። ኦ ጉንዲ ወይኒ ንዓይ ሓደ ካብ ጨናፍር ግበረኒ ይብሎ ነበረ። እቲ ካብ ኣካሉ እናቆረጹ ዝደርበይዎ ምስ ተቆጽረ 42 ኮነ። መበል 43 ድማ ዝተረፈ ኣካሉ ነበረ። ኣብቲ ግዜ ክጽሊ ደልዩ ኦ ጎይታ ኢሉ ጨደረ። ነዚ ድማ ኣበው መንፈቀ ኣካሉ ጸለየ። መዊቶ መንፈቁ ኢሎም ገለጽዎ። ፍርቂ ኣካሉ ሞይቱ ብዝተረፈ ይጽሊ ስለ ዝነበረ ንጉስ ድማ ድሕሪ ምጭዳሩ ንኽሳዱ ብሴፍ ምስ ኣህረሞ ጎይታ ድማ ወሪዱ ሓቂፉ ናብ ሰማይ ኣዕረጎ። ኣዲኡ ሓፍቱ ሰበይቱ ነዚ ምስ ሰምዓ እናኣልቀሳን እናዘመራን ንኣካሉ ኣኪበን ገነዝኦ። ጨና እውን ነጸጋሉ። ናይዚ ቅዱስ ገዳም ታቦት ኣብ ኢትዮጵያ ኣብ ውሽጢ ታሕቲ ኣርማጭሆ ዝበሃል በረኻ ይርከብ። ድንቂ ዝኾነ ናይ በረኸት ቦታ እውን እዩ። በረኸት ናይዚ ቅዱስ ምስ ኩላትና ይኹን ኣሜን ኣሜን። ኣባ ተክለ ሃዋርያት ኢትዮጵያዊ ጻድቅ ኣቡነ ተክለ ሃዋርያት ኣብ 500 ክፍለ ዘመን ካብ ዝተልቃን ንጉስ ኣጼ ዘርዓ ያዕቆብ ብተባሕትዎን ብትሩፋትን ብጣዕሚ ዝተደነቁ ኣቦ ነበሩ። እዞም ጻድቅ ክጽውዑ ከለዉ ዘደብረ ጽሙና ሓደ ግዜ ድማ ዘገበርማ እናተባሃሉ እዩ። ምናልባት ድማ ኣብ ብዙሕ ቦታ ስለዝተጋደሉ ኣብዚኣተን ቦታታት ድማ ስለዝነበሩ ክኸውን ይኽእል እዩ ከምዚ ኢሎም ዝተጸውዑሉ። ብብዙሓት ዝፍለጡ ድማ ኣብ ምድረ ሸዋ ጎጃምን ኣብ ኣከባቢ ምድረ ኣፋር ብምንባሮም እዩ። እስኪ ሓደ ነገሮም ንዕልል። እዞም ጻድቅ ንክርስቶስ ብመከራኡ መታን ክመስልዎ ኢሎም ዘወትር ይተግሁ ነበሩ። ሓደ ስጋ ወደሙ ዝተቐበለ ሰብ ኣብ መንገዲ ከምልስ ተመልኪቶም ኩሉ ተጸይፉ ክሃድም ከሎ ንሶም ግን ደስ እናበሎም ተመገብዎ። ምግቡ ድማ ናቶም ዓይኒ ዝምልከቶ ንናይ ፈጣሪ ስጋን ደምን እዩ። በዚ ግዜ ድማ ጎይታ ካብ ሰማይ ወሪዱ ኣብ ግንባሮም ፀሓይ ሰኣለሎም። በዚ ምክንያት ድማ ገጾም የብርህ ነበረ። ሓደ ግዜ ድማ ኣብ ገዳሞም ሓደ ደርሆ ንጋሻ ክሓርድዎ ክብሉ ብኣባ ተክለ ሃዋርያት ተማሕፂነኩም ኣለኹ ስለ ዝበለ ገደፍዎ። ኣብ ኣከባቢ ዓፋር በረኻ ን14 ዓመታት ነበሩ። ኣብ ውሽጢ ሓንቲ በዓቲ ድማ ን41 ዓመታት ነበሩ። እዞም ጻድቅ ኣቡነ ተክለ ሃዋርያት ብከምዚ ተመላሊሶም ካብ ዝውለዱ ኣብ 71 ዓመቶም በዛ መዓልቲ ዓረፉ። ቅዱስ በረከቶም ይሕደረና ናይ ኣቡነ ተክለ ሃዋርያት ኣሜን። ቅዱስ ፊሊሞና ሃዋርያ ቅዱስ ፊሊሞና ካብ 72 ኣርድእቲ ሓደ ክኸውን ከሎ ብዙሕ ግዜ ጥዑም ቃል ጥዑም አንደበቱ ተባሂሉ ይጽዋዕ። ኣብ ዘመነ ሃዋርያት ብጣዕሚ ቆልዓ ምዃኑ እናጎየየ ንኣበው ይእዘዝ ነበረ። ንጎይታ ኣሚኑ ተኸቲሉ ን3 ዓመትን 3 ወርሕን ተማሂሩ ካብ ቅዱስ መንፈሱ ተቐቢሉ ምስ ቅዱስ እንድርያስ ንስብከት ወፀ። ሃገረ ስብከቱ ድማ ልዳ ነበረት። ንሱ ከንብብ ክምህር ከሎ ኩሉ ሰብ ብተመስጦ ይሰምዖ ነበረ። ክቐትልዎ ኢሎም ዝመፁ ወተሃደራት ከማን ብተደሞ ምቕታሎም ይርስዕዎ ነበሩ። ሓደ መዓልቲ ድማ ኣዕዋፍን ረጋቢትን ይሰምዕዎን ይዕልልዎን ነበሩ። እዛ መዓልቲ ንቅዱስ ፊሊሞና ዕለት ዕረፍቱ እያ። ኣምላክ ቅዱሳን ብርሃኖም የብርሃልና ካብ በረከቶም ድማ ይኽፈለና ኣሜን። ሕዳር 27 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ያዕቆብ ዘጉሙድ፣ ኣቡነ ተክለ ሃዋርያት ጻድቅ፣ ቅዱስ ፊሊሞና ሃዋርያ፣ ቅዱስ ቀሌሜንጦስ ሰማዕት፣ ቅዱስ ጢሞቴዎስ ሰማዕት፣ ኣባ ገብረ ዮሐንስ ጻድቅ። ወርሓዊ በዓላት ድማ ጎይታናን ኣምላኽናን ኢየሱስ ክርስቶስ፣ ኣቡነ መብዓ ጽዮን ጻድቅ፣ ቅዱስ መቃርስ ናይ ኩሎም መነኮሳት ሓለቓ፣ ቅዱስ ገላውዲዎስ ሰማዕት ንጉሰ ኢትዮጵያ፣ ቅዱስ ቢፋሞን ጻድቅን ሰማዕትን፣ ማር ቅዱስ ቪክቶር ሰማዕት። ነቲ መጓሰ ኣርኣያ ደኣኹንዎ እምበር ኣብ ልዕሊ እቶም ዝተዋሃበኩም
ጎይቶት ኣይትኾኑ እቲ ሓለቓ ጓሶት ምስ ተገልጸ ድማ ዘይጽምሉ ኣኽሊል ክብሪ ክትቅበሉ ኢኹም ከምኡ ከዓ ኣቱም መንእሰይ ነቶም ዝዓቢኹም ተገዝእዎም ኣምላኽ ንዕቡያት ይመዓቶም ንትሑታት ግና ጸጋ ይህቦም እዩሞ ይብል ቀዳማይ ጴጥሮስ ምዕራፍ 5 ፍቕዲ 3 በረከት ናይ መድኃኔ ዓለም ቸርነት ናይ መድኃኔ ዓለም በረከት ናይ ኩሎም ቅዱሳን ናይ አቦና ተክለ ሐዋርያት ናይ ቅዱስ ፊሊሞና ናይ ቅዱስ ያዕቆብ ዘጉሙድ በረከቶም ምሕደረና ቸርነትን ሓድነትን ሰለስትነትን ናይ መድኃኔ ዓለም አምላኽና ድማ መስኩላትና ይኹን አሜን። ስንክሳር ደሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም የሉ ዝክረ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን አሜን። ዝወደቀ ዝነጠበ ቃል ኮነ ዜማ ድማ በአፈ ቅዱሳን ትጓር መላእክት ተአረመለይ አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትና ሀበኒም ህድግ ለና አበሳነ ወጀጋየነ ከመንህነኒ ለህድግ ለዛ አበሰረነ ኢታብ አን ጊዜ ወሰመቱ ጣላልነ ንብርሃነ ኩልስ መዛይከ የሱ መንግስት ኃይል ወስባት ለዓለም ዓለም አሜን። በሰላም ቅዱስ ገብርኤል መልአክ እግዝእት የማርያም ሰላም ለቺ ድንግል በርናቸው ድንግል በስጋችሁ መግዚአብሔር ጽባእ ሰላም ለቺ ብሩክት አንት ማነት ሰብሩ ኩራጋትኪ ተፈሲፍ ሲጠው ማርያም ተጸጋም ተወዳሰ ምለተ ሞገስ መለተክሉ እግዚአብሔር ምስሌክ ሰአሉ ጸልይ ምህረተ እንቲያን ምህረተ ኩሉ ዓለም ምህረተ ምድራጋዚ ሳብ ፍቅር ወልቺ ኢየሱስ ክርስቶስ ከመይ ይስራልን